ሎምስ ኣሪገ እየ ድብል ነይረ፣ ኣሪገ እየ ጠቕሊለ። እዝኒ ምስ ኮርዐስ ኣሪገ እየ ድብል ነይረ። ምኽንያቱ እዚ ዜና ክሰምዕ ከለኹ ነዞም ቆልዑ ጸዊዐ፣ እንታይ እዩ ድብል ዘሎ ክብሎም፣ እሶም ዘዝበሎ ክነግሩ። ኣንታ ድምጺ እንዶ ወስኹላ ክብሎም፣ እሶም ከኣ 100 ኢና ጌርናያ ክብሉ፣ ተረባሪብና ኢና፣ ኻንዛ ዜና ከይሰማዕኽዋ እያ ሕልፍ ትብል ነይራ። ቸላ፣ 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 እዝኒ ካብ ኮርዐ ደጊም ኣሪገ ኢለ ዝሓስብ ነይረ። ደሓር ግና ከም ደይኣረግኩ ዝፈለጥኩሉ፣ እዞም ደቀይ ካብ ወጻኢ ምስ መጹ፣ ንዓስኪ እንታቦ ከነዛውረካ ሎሚ ስብሉኒ። ሕራይ ኢለ ኸኣ ኣነ ምስኦም ናብ ሓደ ለይታዊ ትልሂት ሒዞምኒ ከዱ። እቶም ኣብቲ ለይታዊ ትልሂት ምስ ከድና፣ ኣብኡ ዶ የለውልካን ኣብቲ ኣፍ ማዕጾ ዝጸንሑኻ ጋርዲ? ካብዞም ኩሎም ደቀይ ንበይነይ ፈልዮም ታሴራ ሓቲቶምኒ። ታሴራ ሓቲቶምኒ። ኣነ ካብ ገዛይ ረሲዐዮ ነይረ። እዋእ፣ ብኽንደይ ታዕታዕ፣ ብኽንደይ ድርድር ናይ ሻሂ ሂብና ኣቲና። ሓቆም እዮም። ትሕቲ ዕድመ እንታይ ክገብር ኣብኡ መጽእ? ሓቆም እዮም። ሓደ ኣብቲ ለይታዊ ትልሂት መቸም ምሽቲ ምስ ኣተና ቦታና ሂቦምና ኮፍ ኢልና፣ ሓንቲ ከመይ ዝመሰለት ፈሰሳይት ትመጸና። እንታይ ክሰምዓኩም ሽጎር ዳዲ ትብለኒ። እዋእ፣ ኣንታ እንታይ እያ ትብል ዘላ? ኣብሎም ነዞም ደቀይ። እንታይ ክእዘዘካ ሽኮር ኣቦ እያ ትብለካ ዘላ እያ ኣብለኒ። ዋይ ብሩኽ መዓልቲ። እዋእ፣ ኣነ ኸኣ ሙሉእ ምሸት ዓጸፌታ ክምልሰላ። ንዕስኪ ሽጎር ማሚ እንዳበልኩ፣ ሽጎር ማሚ እንዳበልኩ ሙሉእ ምሸት። ከመይ ዝበልዋ ብርኽቲ ቆልዓ ምስለካ። ወይ ደኣ እቲ ገዛ ይሓገዘና እምበር ካልእ ምበጻሕ ነይሩ እቲ ጉዳይ። ግን እቲ ገዛ ጽገም ዘላቶ ሙዚቃ የትሕቱ እዮም። ኣነ ወሰኹላ ክብል፣ እሶም 100 ኢና ጌርናያ ክብሉ እቶም ገዛ፣ ዋ፣ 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 ተካልና ኢና፣ ተካልና። እርጋን እንተልካ መቸም ደድሕሪኣ ትመጽእ ሞት እንድያ። ሞትካ ንህልልካ ራእሲ፣ ንቡር ኢኻ፣ ንቡር ኢኻ ብዓንተቦ። ንቡር ሞት ዝረክብ ከኣ ምሩቕ እዩ ዝረኽቦ፣ ምሩቕ። ብስእነት ዝተመጣጠነ መግቢ ድመተ ሰብኣይ፣ ብተመጣጠነ መግቢ ጌርካ ከተተስክሮ እዩ ዘይንቡር እምበር። እዚሲ ሓዘን ድዩ ዋላ ብመግቢ ነብስኻ ምኽኣል? ነዛ ጎረርኡ ክትርክስ ኢሉ ዝሰትየላ ዝሕልቲ ማይ ዘቐምጠላ ፍሪጅ ዘይነበረቶ ሰብኣይ፣ የሕዋቱ ምስ መተ፣ የሕዋቱ ካብ ፈቐዶ ሃገራት ክሳብ ዝተኣኻኸቡ፣ ነዚ ሰብኣይ ኣብ ፍሪጅ ምቕናይ እዩ ዘይንቡር ሞት። እዚስ እንታይ ኢኻ ክትብሎ? ሓዘን ዲቫ ካንዛ? ሓዘን ዲቫ ካንዛ? ሙሉእ መዋእልካ ሰሪሕኻን ኣፍሪኻን ኣጥሪኻን ዘይተዋህበካ ምስክር ወረቐት ምስ መትካ፣ ናይ ሞትካ ምስክር ወረቐት ካብ ማዘጋጃ ቤት ትወስድ። እዚ እዩ ዘይንቡር። እዚ ሕጅስ እንታይ እዩ ክበሃል? ናይ መንግስተ ሰማይ ናይ ይለፍ ወረቐት? እዚ እዩ ዘይንቡር። ወላ እዛ እርጋን እውን ምስ ኣረግካ ጥራይ ኣይኮነን፣ ዕድመ ምስ ደፋእካ ጥራይ ኣይኮነትን ትመጽእ። ብንኡስካ እውን ከይተፈለጠትካ ጉር ህሩግ ትብለካ እኳ። ኣነ ሕጂ ነዞም ብንኣሽቶም ዝኣረጉ ኣብኣ ከለኹ ቆብ እየ ደብሎም። ቆብ እየ ደብሎም። ሓደ ኣሎ ኣብታ ገዛውትና ሕጂ ምሳና እዩ ጸሓይ ወሊዑ ዘጥፍኣ። ተሰጢሑ እዩ ዝውዕል። ግደፉና ዓኽ፣ ቀደም ሓሊፉ ህይወት ዓኽ ክብል እዩ ሙሉእ መዓልቲ ዝውዕለልካ። ኦ፣ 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 ሻዕ ቆብ ኣቢሉ እዚ ሸምጊሉ ኣሎ እዩ። እስከ ደይ ምዕዶ ኸይለ ጸዊዐዮ። ስማዕ ኣታ ኢለዮ። ካብ ሕሉፍ ህይወቱ ዕድመ ተለቂሑ ኣብ ለዘበን ዝነብር ሽማግለ ጥራዩ ግደፍ እብሎ። ስለዚ ከይትሽምግል፣ ሸምጊልካ ኣለኻ እብሎ። ምዒደ ኢልኩም ዲኹም ይዓኽ? ግደፉና ይዓኽ። ቀደም ሓሊፉ ማዕዳ ይዓኽ ኣይብለንን። ገዲፍኒ ጽርግ። ወዲ ጓለይ ዝኾነኒ እውን ኣሎ። ገንዘብ ምውጻእ ስለ ዘይፈቱ፣ እዘን ናይ ወርሒ መሃይኡ ይቕበል የለን። ንዐአን ተቐቢሉ ገዛ መጺኡ ገንዘብ ከየውጽእ እዩ። ክዳን ለይቲ ቀይሩ እዩ ናብ ብጾቱ ዝሕወስ። ኦ፣ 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 እዚ ቆልዓ ብርግጽ ሸምጊሉ እዩ ኢለ። ደሓር ጸዊዐ እስኪ፣ እንታይ እዩ ወሪዱካ እንታ እብሎ። ገንዘብ ከይተውጽእ ኢልካስ ክዳን ለይቲ ጌርካ ምስ ብጾትካ ክትሕወስ ኣታ ከተኽፍኣና። ክሳብ ክንድኡ ገንዘብ ደዕበድብደካ ተኾይኑስ፣ ንዓይ እንዶ ንገረኒ ባዕለይ ከውጻልካ፣ ባዕለይ ዶ ሂበካ እብሎ። እዋእ፣ ኣቦ እብለኒ። እንድሕር ከምኣ ትገብር ኮንካ ሕጂ ቅይር ኢሉ ገዛ ኣቱ። ናይታ ጥራሕ ጁባኣ ዘላ፣ እታ ብዘይ ጁባ ስረ እናጸላእኹ፣ ካበይ ይምጽዋ ይፈልጥን እየ። 200 ጁባ ዘለዋ፣ 200 ጁባ ዘለዋ ስረ ተኸዲኑ መጽኡ። ዋ፣ ኣንታ እንታይ ወሪድካ? ካልእ ጥዑይ ክዳን እንደ ይብልካ ኮይኑ ብላ ኣነ። ኣይ፣ እዚኣ ጽብቕቲ ኣቦ ሱቕ በል ይብለኒ። ርኢኻ ኣለኻ ኣብቲ ሻሂ ምስ ሰተኻ ንኽፈል ንኽፈል ዶ መጺእዎ? እዚ ኩሉ ጁባ ክሳብ ዝፍትሾ ከፊሎም እዮም ዝኸዱ ይብለኒ። ኦ፣ ንስኻ ብርግጽ ሸምጊልካ ኢኻ፣ ብ2 ዓመት ትመርሓኒ ኢኻ ኢሉ። እቶም ብንእሶም ዝሸምገሉ ኣነ ቆብ እየ ደብሎ። ወረ ሕሉፍ ሓሊፍዎ ሲ ኣብ 10 መርዓ ደኣ ተኽዎ እዩ ዓርኪ ርእሲ ዝውዕለልካ እንታ እዚ ወዲ ጓለይ እኳ ንበይኑ። ኣብ ድኸድክዋ ረኽቦ ዓርኪ ርእሲ ኮይኑ። ኦ፣ ኣንታ እዚ እኳ ካብ ምሒር መርዓ ምኻድ ዝተመርዓወ መሲልዎስ ረሲዕዎ ዶ ኸውን ኢለ ደይሙዕ ዶ ኸብል ንዓስኪ ኢለ ኮፍ እብል። እንታ ቆልዓ ካብ 10 መርዓ ዓርኪ ርእሲ ካብ ትኸውንሲ ንባዕልኻ ደይትምርዖ ብሎ። ኣቦ ንእሽተይ እየ ዘለኹ ብለኒ። ከይድ ሱቕ በል። ብ2 ዓመት ትመርሓኒ ንዓይ ይብላ። ዋ። እሞ ከምኡ እንተኾይኑ ደኣ እስኻ እንዲኻ ንእሽተይ፣ እስኻ ደይትምርዖ ይብለና። ትዲ ግደፈና ይዓኽ። ቀደም ነይሩ መርዓ ይዓኽ ኢለ ገዲፈ የጸው። ጠቕላላ ኣይኮነ። በይነይ ክሓስቦ እንከለኹሲ እንታይ እዮም ኮይኖም እዞም ናይ ሎሚ ቆለውዕ ቀልጢፎም ዝኣርጉ ዘለዉ እየ ዝብል። ለካ እቲ ናብራ እዩ ተቐይሩ። ኣብ ግዜና ርኢኻ፣ ስድራና ካፒታሎም ደቆም እዮም ነይሮም። ከምዚ ሎሚ ገዛ ዶ ማኪና ከይኮነ፣ 12 እሞ ይወልዱ። ነቶም 12 ኸዓ፣ ነቲ ሓደ ክሓርስ ከሎ፣ እቲ ሓደ ደንበ ኸይድ። እቲ ሓደ ደንበ ኸይዱ ከሎ፣ እቲ ሓደ ገዛ ይሕሉ፣ እቲ ኸዓ ማል ይሕሉ። ኣብ 12 ስራሕ እዮም ደውፍርዎ። ሎሚ 12 ክትወልድ፣ ይትረፍ ዶ 12 ክትወልድ፣ እዚ ሓደ ቆልዓ ወሊድካ ከማን ውልድ ምስ በለ ኣብ 5 ቅርሺ እዩ ዝሽየጥ። እቲ ባምበር ትብሎ ክንድኡ እንዲ ዋግኡ። እዋዕ። ርኢኻ? ኣብ ግዜና ነዘን ኣንስትና ርኢኻ ኣለኻ? ዘርኢ ዶ ትበን ቆልዓ ባኻ ነይረን ኣብቲ ናህና ዕድመ ማለት እዩ። ሎሚ ዘርኢ ትበን ኣይ ሹቕ እንዴ እንዳሓርሳልካ ደለዋ ሎሚ እንዳ ሹቕ እንዲ ወልዳ ባኻ ከለዋ በቃ። ሓቁ እዩ ዝወዲ ጓለይ ደይትወልድ፣ ደይትወልድ፣ እዛ ጓለይ እኳ ምተሓጎሰት ተይለዮ፣ ዋ፣ ውላድ እኳ ሃብቲ እዩ ብሎ። እሱ ኸዓ ግደፈና ኣቦ፣ ቦርቶፊሎ፣ ኣብ ቦርቶፊሎ ደኣ እቲ ቆልዓ ይረኣና እንዲ ድብለኒ። ሓቁ እዩ። ኩሉ ብገንዘብ ኮይኑ፣ ገንዘብ ድብልዋ ዓለም በጽቢጽዋ። ከም ደስ ድበለካ ደይኮንካ ትነብር፣ ሎሚ ሕጂ ከም ናብራኻ ደስ ድበሎ ኢኻ ትነብር። ኣይግባእ። ዋ፣ ኩሉ ምስ ሓለፈ ጥዑም ርኢኻ ኣለኻ። ንሕና እዚ ነዛ መሕቐቕ መግቢ ኢልና፣ መሕቐቕ መግቢኡ ከለኻ፣ መሕቐቕ መግቢ ኢልና ሲ፣ እዛ ጥርሙዝ ኣረቂ ሜለቶ ደየላትልካን ግስም ኣቢልናያ ስራሕና ይንዓዝር ንብል እንዲያ። ሎሚ ጥርሙዝ ኣረቂ፣ መሕቐቕ መግቢ ኢልካ ትሰቲ፣ መሕቐቕ መግቢ ደይኮነ፣ ስድራኻን ወድኻን እዩ ዝሓቅቕ ሎሚ። ጥርሙዝ ኣረቂ ትሰቲ። በይኑ እዩ እቲ ግዜ ማለት። እምበር ኣብ ግዜ ሽምግልና እታ መወዳእታ ትምነያ ነገር ተደኣ ሃልያ፣ ኩሎም እቶም ዝወለድካዮም ቆልዑት ኣብዚ ቅድሜኻ ሻሕ ኢሎም ክትርእዮም እዮም። ዋዕ፣ ንሕና ኸዓ እዞም ዓበይቲ በብደቅና ኢና ንጫረቕ። ብፍላይ ምስዞም ብጾተይ ኮይነ ብደቅና ኢና ክንጫረቕ ንውዕል። ነገሩ ኩሎም ወጻኢ እንዲዮም ዘለዉ፣ ወጻኢ እዮም ዘለዉ። ፈውሲ ናፍቖት ግዲ ተኾነና ኢልና ብኦም ተጨሪኸ ውዒልና ርኢኻ ኣለኻ። እ? ሳርያ መጽእ ኢሉ ሕጂ ናይዚ ወደይሲ ሰሚዕኹም ዶ ብለና። ወይለይ፣ እንታይ ኮይኑ ድዩ ንብሎ። ዋ፣ መንግስቲ ሽወደን ኣሚኑ እሞ ክመውት ንሀለልኩም ይብለና። ዋ፣ መንግስቲ ሽወደን ደኣ እንታይ ገይሩ ደኣ ኣምኖ? ከመይ ደኣ መሰለ ናይ እዝኒ ገይርዎ ኣሎ ብለና። እዝኒ? ከመይ ኢሉ ደኣ ናይ እዝኒ ገብሮ ደኣ ምስቲ መንግስቲ ደኣ ኣሽኪሩ እዩ? ኣይፋሉን። እሞ እንታይ ደኣ? ኣንታ እቲ ቀደም ኣብቲ ናይ ሓሸማ ማቸላ እየን ዝሰርሓልካ ነይሩ ይብለና። ሃየ። ሓሸማኻ ንህለልካ ክልተ እዝና ስለ ደይትብላዕ እዝኒ እዩ ድእክብ ገይርዎ ደሎ ይብለና። በዛ ሰሓቕ ኢና ክንመውት ንደሊ፣ በዛ ሰሓቕ። ናባይ ከኣ መጽእ ኢሎም፣ "ስማዕ እስኪ" ይብሉኒ። እቲ ደሃይ ኣጥፊኡ ዝነበረ ዝኸረመ ወድኻሲ፣ ዋእ፣ ደሃይ ዶ ገይሩ? እወ ገይሩ፣ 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 ከመይ ዝበለ ኣማኻሪ ኮይኑ ኣሎ ብሎም። ከመይ ዝበለ ኣማኻሪ ኮይኑ ኣሎ ኣብቲ ኣሜሪካ ብሎም። እንታይ ደኣ የማኽር ወደይ? ይብሉኒ። የማኽር ይምዕድ ከማን። እዛ ኩላ ተጨኒቐ ኢላ ትድውለሉ ቤተሰብ ኩላ ምስ መረቐቶ እያ ብሎም። እዋእ፣ ሳርያም ትቕብል ኣቢሉ ገንዘብ ገይሩ ዶ ኣረጋግእ የብላ ኮይኑ ብለኒ። ኣይፋሉን፣ ምኽሪ እናሰደደ እባ ንኹላ የህድኣ። እንታይ እናበለ እዩ ደማኽርካ ቁሩብ? ምስ ህዝብኻ መዓት ዳርጋ ገዓት ኣጆኹም ጥራይ ትብሎ። ብድሕሪኡ ኸ ደኣ ብሉኒ። እዛ ምኽሪ ግዲ ትጠቕሞም ኮይናሲ፣ ወላ ብድሕሪኡ ድድውለሉ ሰብ የለን። ፈጺሙ። ከላ ስቕሰ ድብሎም ሰምካ ፍትፍት እዮም ድብሉ በዛ። ናብቲ ሳልሳይ ኢና ንጉሰ ንኸይድ ሽዑ። ንጉሰ ኸኣ ምስኪናይ፣ ኣንታ እዞም ደቅኻሲ ደሓን ዶ ከመይ ኮይኖም ንብሎ። ኦ ብለና። በብሰለስተ ተመቓቒልካ በብጉሩፖ ሕለፍያ እዮም ዘለዉ፣ ሕለፍያ እዮም። ወረ ቁሩብ እንታይ እዩ ጸገሞም? እዮም ንብለካ ንሕና። ንሱ ኢልና እቶም ሰለስተ ንድግፍ ኢና እዮም ንብሉ ኢሎምካ። እቶም ሰለስተ ኸኣ ኣይንድግፍን። እዋእ። ንመን እዮም ድድግፉን ዘይድግፉን ከ? ንዓኻ ነቦኦም? ኣይፋሉን። ንመን ደኣ? ንመንግስቲ ይብሉና። ኦ፣ ኦ፣ ኦ። ኣንታ ቁሩብ ደኣ ድሓስቡ ኮይኖም እምበር፣ እስኻሲ ኣነ ንበይነይ እንተሓጊዝኩምኒ በይነይ መንግስቲ እየ ደይ ትብሎ። ክንደይ ትሓምቕ ኢኻ። ኦ፣ ዝሰምዕ ኢና ስኢንና እምበር ኢልና። ሽዑ ኣነ ብሎ፣ በል ክነግረካ ኢሉ እየ ኣነ። ምስዚ ወደይ ዶ ከራኽበልካ? ምስዚ ወደይ፣ ምስዚ ኣማኻሪ ወደይ ዶ ከራኽቦም ነዞም ደቅኻ ኢሉ። በላ ዝወስኻ ኸኣ፣ ነዚኦም ከ ምስ ህዝብኻ መዓት ዳርጋ ገዓት ዲኻ ከተብሎም ደሊኻ ነዚኦም ከ ኢሉ ይትረፈኒ ብለኒ። ሳርያን ከኣ ትቕብል ኣቢሉ፣ ኦ፣ ንዓ በል ንጉሰ ሓወይ፣ ቀዲምካና ከም ትመውት ፍሉጥ እንድዩ፣ ምስ መትካ ከኣ ፍሪጅ ኢኻ ክትቅኒ እቶም ደቅኻ ክሳብ ተኣኻኸቡ ብሎ። ስለዚ ናበየነይቶም ጉሩፓ ከም ንድውል ኣቐዲምካ ቁጽሪ ቴሌፎን ሕደገልና ኢኻ ኢሉ። ኩላ ብሰዓት ትርትን ይብላ ኢና ንኸይድ ይብለካ። ዘሙይ ወረደ፣ ኣቶ ዘሙይ ወረደ እየ ዝበሃል። ሕጂ እኳ፣ ገዛ ካብ ድውዕል ዓዲ ውዒል ኮይነ 3 ዓመት እዩ። ኣይ፣ ንዓ፣ ሳላ ዕድሜና ብዙሕ ስለ ዝረኣናን መሊኡ ዝዝረብ ኣለና፣ መሊኡ። ብሩኽ መዓልቲ ጥራይ ግበሮ።